ሕዚ እዚ ኩሉ ጉዳጉድ ምስ መፀ ሕዚ ናብ ገተምተም ኣትዮም ናብ ሃደምደም ላዕለዎት መራሕቲ ላዕለዎት ጀነራላት ናይ ኢትዮጵያ ኣኼባ ገይሮም ብዕለት 1 ሰነ ኣኼባ ገይሮም ብትእዛዝ ኣብይ ኣሕመድ ዕፁው ኣኼባ ክግበር ስለ ዝኣዘዘ እዩ። ንባዕሉ ኣይተረኸበን፣ ግን ብትእዛዝ ኣብይ ኣሕመድ ከም ዝተኣከቡ እቶም ጀነራላት ናይ ትግራይ ጀነራላት እውን እቶም ዝኸድዑ ዓዶም ዝኸድዑ ኣብኡ ከም ዝተረኸቡ ተሓቢሩና። እዚ ብዝርዝር ክነግረኩም እየ። ብርሃኑ ጁላን ኣበባውን ታፍቲኦምን ከልዕል እሞ ብርሃኑ ጁላ፣ ኣበባው፣ ሳሞራ ዮኑስ፣ ዮሃንስ ገብረ መስቀል ዝተረኸብሉ እዩ። ካልኦት ጀነራላት እውን ዝነበሩሉ እዩ። ሓያል ክትዕ ዝተኻየደሉ ኣኼባ እዩ ነይሩ ይብልዎ። እቶም ካብ ተጋሩ ወፃእ ዘለዉ ዝነበሩ ጀነራላት ክኸብደና እዩ ዝብል ዓብዪ ሕቶ ኣልዒሎም። ኲናት ክጅመር ኦረዲ ወሲኑ እንድዩ። ጌታቸው ስቕ ኢሉ ኣይኮነን ዝዛረበና ነይሩ። ባይ ዘ ወይ እቲ ኲናት ክጅመር እዩ ክብል ከሎ ጌታቸው ስቕ ኢሉ ኣይነበረን። ሓቁ እዩ ተባሂሉ እዩ። ክጅመርስ ምድላው ግበሩ ተባሂሉ ኦረዲ ምድላው እንዲዮም ዝገብሩ ዘለዉ። ድሮናት እኮ የቕርቡ ኣለዉ። ሰራዊት እኮ የቕርብ ኣሎ። ሰራዊት ይመፅእ ኣሎ። ድሮናት የእትዉ ኣለዉ። ዓንቶ ዘሕለፍናዮ ቀትሪ ዘሕለፍናዮ መደብና ንሱ እዩ ነይሩ። ኣየራት ቤዛተን ከምዚ ይገበር፣ ፓይለታት ከምዚ ይኹኑ ይብሉ ኣለዉ። ኣብቲ ኣኼባ ብዕለት 1 ዝነበረ፣ ዕለት 1 እየ ዝብል ዘለኹ፣ ዝነበረ ተጋሩን ካብ ተጋሩ ወፃእን ኩሎም ተሳተፍሉ። እቶም ካብ ተጋሩ ወፃእ ዘለዉ ክኸብደና እዩ ክብሉ ከለዉ፣ እቶም ተጋሩ እቲ ሓይሊ ሰላም ዝበሃል ናይ ሸፋቱ እኩብ ዘተኣማምን ዓቕሚ ኣደራጅ እዩ። መናእሰይ ነውፅእ ኣለና ኢና። ኣብ ውሽጢ ካብቶም ኣብ ደገ ዘለዉ ኣብ ውሽጢ ዘለውና እዮም ዝበዝሑ ይብሉ። እዚ ሕዚ ፕሮፓጋንዳ እንዲ መቕተሊኦም መጥፊኦም እውን እዩ። ባይ ዘ ወይ ከጥፍዎም ይኽእሉ እዮም። ንምንታይ ከምዚ ጌርኩም፣ ንምንታይ ኣታሊልኩም፣ ንምንታይ ዕሽኹም፣ ንምንታይ ናብዚ እትኹምና ኢሎም ኣይሰድዎምን። ሕነ ሕነ ቀራናት ንጓዕማማት እውን ኣብኣቶም ከም ዝዋፅእዎ ኣይጠራጠርን እየ። ስለዚ ተዳሊና ኢና ንሕና። ብጣዕሚ ተሰጣጠመ ዘተኣማምን ሓይሊ እዩ ዘለና። ካብ ናይ ደገ ኣባና ዘሎ ኣብ ውሽጢ ትግራይ ዝኒሄ እዩ ዝበዝሕ ይብሉ። እዚኦም እቶም ናህና እዮም፣ ተጋሩ እዮም። ዓድና ንብላዕ እዮም ዝብሉ ዘለዉ ማለት እዩ። ኦኬ፣ እና እንድሕር ከምኡ ትብሉ ኮንኩም እዚኸ፣ እዚኸ፣ እዚኸ ኢሎም ሓቲቶም እዮም። ስለዚ ሓቲቶሞም ግን ክምልሱሎም ዝኸኣሉ ኣይመስለንን። ምክንያቱ ፍራስትሬሽኖም ቀፂሉ እዩ። እንታይ ይብሉ? ቴክኖሎጂ ጥራሕ ኲናት ኣይስዕርን። ሰራዊትና ንምውጋእ ብስነ ልቦና ድልው ኣይኮነን። ናይ ኢትዮጵያ ጀነራላት እዮም ዝብሉ። ቴክኖሎጂ ጥራሕ ኲናት ኣይስዕርን። ሰራዊትና ንምውጋእ ብስነ ልቦና ድልው ኣይኮነን። ብፍላይ እቲ ኲናት ምስ ሓይልታት ትግራይ ምዃኑ፣ ምስ ተጋሩ ምዃኑ ኩሉ ግዜ ኦረዲ ዘልዕልዎ ስለ ዝኾነ፣ ምስዚ ምዃኑ እቲ ሰራዊት ኣይቕበሎን፣ ብስነ ልቦና ድልው ኣይኮነን። ፍቓደኛ ዝኾነ ሓይሊ ቁፅሩ ውሑድ እዩ። ክኸይድ እየ ዝብል ብስነ ልቦንኡ ዝተዳለወ ቁፅሩ ውሑድ እዩ። ምስቲ ሕሉፍ እንትነፃፀር እንተሎ ፈፂሙ ኣይወዳደርን። ምስቲ ሕሉፍ እንትወዳደር እንተሎ ፈፂሙ ኣይወዳደርን። እንትነፃፀር እንተሎ ፈፂሙ ኣይወዳደርን ይብሉ እሞ፣ ጉዳይ ፅምዶ እውን ይተሓሰበሉ። ቀሊል ነገር ጌርካ ዝረአ ነገር ኣይኮነን። ምስ ብዙሓት ተሓባቢርና ውፅኢት ዘይረኸብናሉ፣ ሕዚ በይንና ኮይንና ውፅኢት እንረኽበሉ ጉዳይ ኣይመስለናን ኢሎም የልዕሉ። እንታይ ማለቶም እዩ? ንኣብነት ኣብቲ ሕሉፍ፣ ምስቲ ሕሉፍ ክነፃፀር ከሎ ፈፂሙ ኣይወዳደርን ማለቶም ሓደ ሓቆም እንድዮም፣ ማለት ብብዙሕ መንገዲ ሓቆም እዮም። ኣብቲ ሕሉፍ ብቁፅሪ እውን ብስልጠና እውን ብስነ ልቦና እውን ድንገት ዝኣተውና ስለ ዝነበረ፣ ኣይተዳለናን እውን ስለ ዝነበርና፣ ናይ ኢትዮጵያ ኢህወደግ ዘዳለዎ ባንክን ታንክን ሒዞም ስለ ዝመፁና ፀገም ነይሩ። ሕዚ ሰራዊት ትግራይ ሰራዊት ትግራይ ተደራጀወ እዩ። ከምቱ ጀነራል ድንኩል ዝብሎ ዝነበረ፣ ሕዚ ዘይተዳለና እንተፀኒሕና ሕዚ ንውቀስ ኢና። እቲ ሕሉፍ ግን ከምዚ ነይሩ ኢሉ ከቐምጥ ከሎ፣ እቲ ናይ ፅምዶ ጉዳይ እውን ይተሓሰበሉ፣ ኣቕሊልካ ዝረአ ነገር ኣይኮነን ኢሉ። እንታይ ይብሉ ኣለዉ ሕዚ? ከምኡ ስለ ዝበሉ እቶም ጀነራላት፣ ናይ ኢትዮጵያ ጀነራላት ኣብ ስግኣት ስለ ዘለዉ፣ ንሻዕብያ ዝፈልጥዎም ተጋሩ እዮም ስለ ዝተባሃለ፣ ተጋሩ ጀነራላት ወፂኦም ሕዚ ከምዚ ኤክስ ጌርናሉ እኒና እዚ ትርእይዎ ዘለኹም ፅምዶ ናይ ተኾረፍቲ እና ናይ ፖለቲካ ክሱራት እኽብካብ እዩ ይብለኩም ኣለዎ። ደንጥሩ እዩ ከምዚ ዘሎ። ጽምዶ የአኩራፊዎችና የፖለቲካ ከሳሪዎች ስብስብ ነው። ሕዚ ነዚኦም ንምርዳእ እዩ። ቀውጢ እዩ ነይሩ ባይዘወይ። ስኢሉ ቀሊል ዝነበረ ከይመስለኩም። ክወፁ እዮም እንደገና ናይ ወደንጥሩ ጥራሕ ከይመስለኩም። ካልኦት እውን እንዳወፁ ክቕኒ እዮም ክእምንዎም። ንምንታይ? ጀነራላት ኢትዮጵያ ናይ ድርድር ኩነታት እንተሃልዩ፣ ዝተወሰነ ናይ ድርድር ዕድል እንተሃልዩ፣ ድርድር ክግበር ክኽእል ኣለዎ። ሰራዊትና ብስነ ልቦና ድልው ስለ ዘይኮነ፣ ክንኣቱ ስለ ዘይንኽእል፣ ከም ቀደም ኣይኮነን ሰራዊት ትግራይ እዮም ኢሎም ሓቆም። ሰራዊት ትግራይ ብዕጥቅን ስንቅን ከም ቀደም ኣይኮነን፣ ብስነ ልቦናዊ ምድላው ከም ቀደም ኣይኮነን፣ ብወታደራዊ ስልጠንኡ እውን ከም ቀደም ኣይኮነን። ስለዚ እዚ ኢሎም ምድንጋፆም ነውሪ የብሉን በሃሊ እየ ኣነ። ሓቆም እዮም። ፅምዶ እውን ከድንግፆም ተኽኢሉ ሓቆም እዮም። ኣብይ ኣሕመድስ ይድንገፅ ዶ የለን? እዚ ኢሎም። ስለዚ እቲ ናይ ጀነራላት ብሕቡእ ተኣኪቦም ገለመለ ዝበሃል እዚኣ እያ ነይራ እታ ክርክሮም። ንትግራይ ንእቶ ትእዛዝ ናይ ኣብይ ኣሕመድ እዩ። ዓንተዎ እውን ከም ዝገለፅናዮ ካብ ዕለት 2 እስካዕ 15 ዘሎ ናይ ምድላው ግዜኦም እዩ። ካብ ዕለት 15 ጀሚሩ እስካዕ ሽዑ እውን ኣጋጣሚ እቲ ዕድላት እንድሕር ንሱ ዝጠልብ ኮይኑ ክጅምሩ እዮም። ኣይጀመርዎን ኣይብልን ኣነ፣ እዚ ናይ ሰቆጣ ከባቢ ዝገብርዎ ዘለዉ እውን ተጀመረ ስለ ዝኾነ፣ ግን እስካብ ዕለት 15 እያ ትብል። ኩለን ናይ ድሮንን ናይ ኣየርን ቤዛት ኣብረርትን ቴክኒሻናትን ኩሎም ኣብ ተጠንቀቕ ክኾኑ ኣለዎም እያ ትብል። ሰራዊት እውን ክኣቱ ኣለዎ፣ ካብ ዝተፈላለየ ከባቢ ክኣቱ ኣለዎ እያ ትብል። ነዚኣ እያ እቶም ጀነራላት ተኣኪቦምላ፣ እቶም ተጋሩ እውን ተኣኪቦምላ። ሕዚ ኣብዚ እንታይ እዩ ተቓሊዑ ዘሎ? ዮሃንስ ገብረ መስቀል እንደገና ኣትዩ እዩ። ኣብዚ ኣትዩ እዩ። ኣብዚ መድረኽ እዚ ኣትዩ እዩ። ሳሙራ ዮኑስ ኣብዚ መድረኽ እዚ ኣትዩ እዩ። ስለዚ እቲ በዓል ወደንጥሩ ካሊእ ግደፍዎ። ማለት ዓነነን ክብሉ ንሪኦም ስለ ዘለና ኦረዲ። ኣይኣተናን ከይብሉ እቲኦም ግን ካብቶም ዝኣተዉ ኣብ ሚድያ ጥራሕ ኢና ዘለና፣ ሰላማዊ ቃልሲ ጥራሕ እዩ እንዳበሉ ዘታልሉ ዮሃንስ ገብረ መስቀልን ሳሙራ ዮኑስን ናብዚ ኣኼባ እዚ ኣትዮም እዮም። ናብዛ ናይ ጀነራላት ብዕለት 1 ዝተገበረት ማለት ሕዚ ኣብ ሰሙን እዚ ማለት ኮ እዩ። ስለዚ እዚኦም ምእታዎም ኣረጋጊፅና ስለ ዘለና ንዳሕራይ ኣይኣተናን እንተኢሎም መረጋገፂ እዚኣ ኣላትኩም። ኣበይ ከም ዝነበረ፣ መን እንታይ ከም ዝበለ ንፍልፍላትና ብዘየፀግም፣ ብዘየጠቁም፣ ሓደጋ ብዘየብፅሕ መንገዲ ክነውፅኦ ኢና ንሕና እውን። ካሊእ ናይ ኣየር መቃወሚያ ጉዳይ እዩ። ከም ዝበልናዮ ኩሉ ነገር እስካብ ዕለት 15 ተጠቓሊሉ ክኣቱ ኣለዎ ስለ ዝኾነ፣ እቲ ዕላምኦም ንሱ ስለ ዝኾነ፣ እስካብ ዕለት 15 እቶ ክበሃል ከሎ ናብ ኣስመራ ካብ ኣብ ኣዋሽ ኣርባ ከባቢ ዕሪፎም ኣቕሚጦሞ ዝነበሩ ራዳራት እዚኦም ናይ ፓንሲር S1 ዝበሃል ሰለስተ ራዳር እዩ። ፓንሲር S1 ዝበሃል ሰለስተ ራዳር ናይ ሓፂር ርሕቐት ኣየር መቃወሚያ ራዳራት እዮም። እዚኣቶም ናብ ሰመራ ገጾም፣ ናብ ሰመራ ወሲዶሞም ኣለዉ። ካብቲ ሓደ ናብቲ ሓደ በቃ ምምልላስ እዩ። ዝኒሄ ጭንቀት ተራእዩ ዘይፈልጥ እዩ። እተን ኣጥፍቶ ጠፊ ዝበሃላ ቅድም ኢለ እውን ነፍቱ ናይ ዓንተቦ ፕሮግራምና እውን ዘቕመጥናየን ክምረታ እውን እንተይተረፈ ትካል እትዮም ኣለዉ። ባይዘወይ የለን ኣይንብልን። ሕዚ ባዕሎም ከም ዝበልዎ ቴክኖሎጂ ጥራሕ ክዋጋእ ኣይኽእልን፣ ኲናት ክስዕር ኣይኽእልን። ሰብ ብሕልና ደረጃ ክዳሎ ክኽእል ኣለዎ። ኲናት ኣብዚ እዩ ዝውዳእ፣ ኣብ ሕልና እዩ ዝውዳእ። ስለዚ ኣብ ሕልና ስለ ዝውዳእ ስነ ልቦናዊ ምድላው ዘይገበረ ሰራዊት እቲና ድሮን ኣለዋና ካሊእ ኣለዋና ኢልና ክንገብሮ ኣይንኽእልን እዩ። ብዘይ ምንም ጥርጥር ኢትዮጵያ ትገዝኡኒ ዲኹም ኢሉ ንዕዳጋ ተሸኪምዋ ዝኸድ እንተኾይኑ ክሸጣ እዩ ኣብይ ኣሕመድ። ምክንያቱ ኢሮ ኣባይ ዝበሃል ናይ ድሮን መምረቲ ኣብ ኢትዮጵያ ኣትዩ ኣሎ። እዚ ዘምርት ተነጥፉ ተጠፊ ዝበሃላ እየን። ብርግፅ 1500 እዩ ተቆርደሮም። ዓንተ እውን ኣልዒለዮ ነይረ። 80 ፐር ግንባር ጠቕላላ 1500 ኣዳልዮም ከም ዘለዉ እዩ እቲ ምድላዎም። ግን እዚአን ክነምርት ኢና ባህሊ። ኢማጅን ስኢልና ክነናውሖ ኢና ኩናት ክነናውሖ ኢና። ኩናት ኣናውሒና ህዝቢ ፃርፃር ኢሉ ኣብ ልዕሊ መንግስቱን ሰራዊቱን ናዕቢ ክፈጥር ብምግባር ክንውድኦ ኢና እዮም ዝብሉ። ኣደናጊሮም ክውድኡ እዮም ዝደልዩ። ነዚ እዩ እቲ ሕዚ እቲ ካምፓኒ ኣትዩ ኣምርት ዝበሃል ዘሎ። ስለዚ እዚ ሕዚ ራዕዲ ክፈጥር እዩ ተባሂሉ እዩ ብዜና ዝነፍሕዎ ዘለዉ ማለት እዩ። ኦረዲ ነዚ እዩ ምድላው ተገይሩሉ እዩ ዝእተው። ኣጥፍቶ ጠፊ ትኹን ካልኦት ድሮናት ይኹኑ ካሊእ ቴክኖሎጂ እቱ ብዘየግድስ ብቴክኖሎጂ ዝስዕሮ ኩናት የለን። ግን መስዋእትነት ከይህሉ ንዕኡ ዝምጥን ምድላው ክግበረሉ ከዓ ናይ ግድን እዩ። እና እዚአን ክምረታ ገይሩ ኣሎ። ንመረጃን ድሕነትን ከዓ ዝኾና ድሮናት ከምፅእ በቃ ቶታሊ ናይ ቴክኖሎጂ ውግእ ክገብር እዩ ዝብል ዘሎ። ብሓፂሩ እዚ ትጉዕዙ ንሱ እዩ። ናይ ቴክኖሎጂ ውግእ ብምግባር ኣብይ ኣሕመድ ክዳሎ ከሎ ናይ ትግራይ ስራሕንን ዋላ ኢኮኖሚክሊ ኣድቂቕዋ ስለ ዝኾነ ኣይክትረክብን ኣይክትገዝእን ኢሉ ይኹን። ኤርትራ ሃገር እያ። ኢትዮጵያ እውን ብልቃሓ ተምፅኦ ዘላ ኤርትራ ሃገር እያ። ኤርትራ መንገዲ እያ ንትግራይ እውን ሕዚ። እዚ ትግራይ እውን ኣይትሰንፈሉን ይትረፍ ዶ እቲ ከምኡ ዝበለ ንምምፃእ ማለት እየ። እቲ ቴክኖሎጂ ኣብ ዓለም ተፈጠረ እዩ፣ ኣብ ኢትዮጵያ ተፈጠረ ኣይኮነን። ስለዚ ኣብ ዓለም ተፈጠረ ቴክኖሎጂ ንኣብይ ኣሕመድ ንወይኒ ተባሂሉ ዝተሰርሐ ቴክኖሎጂ ኣይኮነን። ንሕና እውን ክነምፅኦ ከም እንኽእልስ ከግምግም ክኽእል ኣለዎ። ከምኡ ገይሩ ዓዲ በዚ ክምልሳ እየ እንተኢሉ ናይ መወዳእታ ትፈርሰሉ ግዜ ክኸውን እዩ። ከምቲ ዓንተወይ ዝረኣኹሞ ኦባሳንጆ ምምፅኡ ለውጢ ዘምፅእ እንተኾይኑ፣ ሰላም ዘምፅእ እንተኾይኑ እሞ ጎና ጎኒ ምስቱ ኣብታ ናይ ዓንተወይ መደብና እውን ዘቕረብክዋ ጎና ጎኒ ክኸዱ ኣለዎም። መኸተና በዚ መንገዲ እዚ ይኸድ ኣሎ፣ ናይ ሰላም ጉዕዞና እውን በዚ መንገዲ ይኸድ ኣሎ። ክልቲኦም ፓራለል ክኸዱ ክኽእሉ ኣለዎም። ሰላም ክንገብር ኢና፣ ክዓርቁና እዮም እዚኦም ኢልና ፅቡቕ ነቲ ከዓ ንፈልጦም ሰባት ስለ ዝኾኑ ኢምፓክቶም ንፈልጦ ኢና፣ ተፅዕኖኦም ንፈልጦ ኢና። በዓል እዚኦም ሰላም ከምፅኡ እዮም ኢልና እቲ ጉዕዞ ናይ መኸተ ንሓንቲ መዓልቲ እውን እንተገቲእናዮ ንሕና ኢና ንጉዳእ። እዚ ክግታእ የብሉን፣ ክቋረፅ የብሉን። ነገር ግን ጎና ጎኒ ክርከብ ዝኽእል ሰላም እንተሃልዩ ከዓ ከምልጥ የብሉን። እዚኣ ገይሮም እዮም ክኸዱ ዘለዎም መሪሕነትና ኢለ እየ ዝኣምን። ንሪኦ።